ኣብ ህይወታ እቲ ዝዓበየ ምዕራፍ እንታይ እዩ? ሕጂ ክሳብ እዚ ሕጂ በጺሕናዮ ዘለና ካብ ንጅምር ማለት እዩ፣ ንእሽተይ ገምጋም ናይ በቲ ሰብ ዝብለካ ደይኮነስ፣ ንእሽተይ ገምጋም ናይ ነብስኻ ትወስድ ኢኻ። ባዕልኻ ማለት ነብስኻ ትግምግማ። ከመይ ነይረ፣ ኣበይ ኣለኹ፣ ናበይ ኣንፈትካ ገለስ ትፈልጥ ኢኻ። ሕጂ ማሲ ክሳብ እዚ ሕጂ በጺሐ ዘለኹ ንእሽተይ ክላስ ዕብይ ዝበለት ምዕራፍ እያ። ሶ እቲ ካልእ ትረፍ እቲ ዝደልዮ ነበርኩ ናይ ኣርት ፍቕሪ ነይሩ ምሽ ኣትየ ኣለኹ በጺሐ። እታ ንእሽተይ ሽምካ ኣላ ማለት ንእሽተይ ግድን እሳ ምስ መጸት ኢኻ ትጽዋዕ ገለ ትገብር ገለ። ሕጂ ምዕራፍኪ ሽም እያ ነይራ ማለት እዩ። ብኣርት ዶ? እወ፣ ሽም ከይተፈለጥካ እኮ ማንም ሰብ ክጽውዓካ ኣይክእልን። ማሲ መጀመርታ ንክትፍለጥ ኢኻ ትሰርሕ። ፍቕሪ እቲ ሞያ ከሎስ ድሕሪ ዘይተፈሊጥካ ግን ኣይተፈሊጥካን። መን እያ ዊንታ ኢሉ እዩ እሞ ክጽውዓካ? ግን ንእሽተይ ትድይብ ስቴፕ ኣለዋ ምሽ? ንእሽተይ ነይራ ትውስኽ፣ ንእሽተይ ትውስኽ ገለ። ሶ ክሳብ እዛ ሕጂ በጺሓ ዘለኹ እታ ዝሓልማ ምዕራፍ እያ። ገና ግን ኣይተወደአን እታ ምዕራፍ። ካልኣይ ምዕራፍ ከ ኣሎ ማለት እዩ። ኣብ ህይወት ደኣ ኣይውዳእን እዩ ማለት እየ። ሰናይ ነባኸይ። ዓጊባትኩም ኣላ። ጽቡቕ። እዚኣ ዓንተቦይ ኣብሪኻልና ነርካ እንዲኻ። ሞር ከኣ ክሳብ ሕጂ ክንደይ ዓርኪ ሒዝካ ትፈልጥ? ኣይምልሰልክ ድዩ? ካልእ ቀይር። ኣይምለስን እዩ። እንተተጋጊኻስ? በዚ ሕንዴን ኮይነ፣ በዚ ሕንዴን እወ፣ ኮይነ። ኖ፣ ኖ፣ ካልእ እያ፣ ዳሕራይ እታ ውድድር። እዚኣ ግን ትምልስ። ቀላል። እሞ ውሰዳ እንዶ፣ ውሰዳ እንዶ። ካብዚኣ ትቐልድ የላ፣ ሓቂ ሓደ ክልተ ኢልካ ምዝራብ እዩ እኮ። ምልስ ምባል እኮ። እታ ሕቶ ግን ተረዲኣትካ ኣይተረደቶን ከይድ። ኖ፣ ኖ፣ ተረዲኣት ኣይደለኹን። ኖ፣ ኖ፣ ኣይደለኹን። ኣይደለኹን። ብጣዕሚ እያ ንጽርቲ። ወይ ኣብ ፈቐዶ ንሕግዘካ። ዋ። ማዕረ ክንደይ ደሸግር? ካልኩሌተር ገለ የድልዮ። ኦኬ፣ ንኻ ሓስብ ንሃቦ ግዜ ንእሽተይ። ዕድል ንሃቦ፣ ደሓን ንመለስ። ኣይምልሳን እየ እዚኣ። ናይ ልቢ። ኖ፣ ኖ፣ ኣይምልሳን እየ እዚኣ። በቃ፣ ሓደ። መቕጻዕቲ ኣሎ እኮ እዩ። መቕጻዕቲ ቅጻዕ ግን ድሉ ዲኻ? ቀጻዕና። ሕሽ። ናብ ሚኪ ኢና ክነብል። ሚካል ካብ ባዕላ፣ ካብ ነብሳ ብጣዕሚ ትፈትዎ ትጸልኦን ባህሪ እንታይ እዩ? ዝፈትዎ፣ ብጣዕሚ እየ ሰብ ዝፈትዎ፣ ብጣዕሚ እየ ሕውስቲ። ብሓቂ? ሓቂ ድያ ሰኒ? እዋ። ንፋለጥ ኢና፣ ንሰርሕ ኢና ገለ ትብለኒ ነርካ፣ ባዕልኻ ኢኻ እኮ ኣንተ። እዋ፣ ኣብ ስራሕ ሕውስቲ እያ ብጣዕሚ። ሕውስቲ ምዃንኪ ትፈትዊ ኢኺ፣ ኣብቲ ጥበብ እውን ስለ ዘለኺ። ዝጸልኦ ኸኣ ኢሞሽናል እየ። ተሓሪቐ ብጣዕሚ። ስምዒታዊት። ከመይ ይገብረኪ? እንታይ ገለ ትፋግእ ድዩ ከመይስ? ኣይ፣ ከምኡ እንተትገብርኒ። ግን በቃ ማለተይሲ ከምኡ ክኾን ኣይደልን እየ፣ ግን በቃ ዘይቀየርኳ ባህሪ ስሳላ። ሕጂ ስምዒታዊ እሱ ኢልክ ብውሽጥኺ ዲኺ ክትገብርዮ ወይስ ዝኾነ ደልዓ ሕጂ ኣሎ ገሊኡ ደልዓ ኣሎ የብል መን? ብውሽጢ እየ ዝገብሮ፣ ግን ሓሪቐ በቃ ምሻሎ ሂበኪ ገለ ምሻሎ ከምዚ በቃ ሰኣሎ ሳምታይምስ ክገብሮ ዘይግባኣኒ ነገር ኢልካ ትገብሮ ምሽ? ከምኡ ክኾንሲ ኣይደልን እየ ሓቂ ዘረባ ግን። እወ፣ ይዝሕል እየ እኮ፣ ጽንሕ ኢለ እኮ ዝሕል እየ ነው ይምለስ እየ፣ ግን ንሽዓ ግን በቃ ተስተኻኽልያ ትደልያ እዚኣ ትጸልእያ። ምናልባት ግን እንታይ ድበሃል ብጣዕሚ ለዋህ ልቢ ደለዎ እዩ ስምዒታዊ ድኸውን በሃል። ሰብ ከምኡ እወ፣ ከምዚ ካብ ሰብ ዘይጽበዮ ነገር እንተረኺበ ወይ በቃ ኣብ ኣእምሮይ ዘይጸንሐ ነገር እንተኾይኑ እየ እኮ ብጣዕሚ ከምኡ ዝኸውን እምበር። ሕጂ ከተስተኻኽልዮ ከኣ ተሓሲብክሲ በቃ እወ፣ ካብ ሰብሲ እወ፣ ጽቡቕ ነገር ወይ ዝሕርቕ ነገር ከም ዘሎ ወይ ገለስ ኣሚነስ ሸለል ክብል ክፍትን። እሞ ሸለል ተኢልኪ ከኣ እቲ ለዋህነትኪ ኣይትስእኒ ኢልኪ ትሓስቢ? ኣይስእንን ይመስለኒ። እቲኦ ተካይድዮ ትኽእሊ። ጽቡቕ፣ እሺ። ሕራይ ዴባ፣ ንነብስኻ ብሰለስተ ቃል ግለጸልና። ሓደ ፈታዊ፣ ካልኣይ ኣማኒ እየ ኸዓ፣ ሰብ ቀልጢፈ እየ ዝኣምን። ኣጆኻ፣ ሓንቲ እያ ተሪፋትካ። ፈቃሪ ኢኻ፣ ኣማኒ ኢኻ። መስትያት ጣዕሚ ክነምጻልካ። ሓንቲ እያ ተሪፋ። ሓንቲ እያ ተሪፋ። ክልተ መሊሱ እዩ። ትሕግዝዎ ድዩ? ነየንቲ እያ ትብል። በቃ፣ እሱ እዩ ፈቃር። ሰለስተ እዩ። እወ እሞ፣ ካልእ እሞ እንታይ ይኽእል እንዳኣሉ? እንታይ ኢኻ እሞ ኢልካ? ፈቃር፣ ሀ? ኣማኒ። ሀ። ፈቃርና ኣማኒ። ተደናጋጺ ኢኻ ኸዓ ከም ሰብ። ምሽ? ፈልጠን እያ እሳ። ተደናጋፂ እያ። ተደናጋፂ። ፈቃር፣ ኣማኒ፣ ተደናጋፂ እሳ እያ መሊኣትልካ። እዩ ግን። እዋ። እዩ። ብሓቂ? ስለዚ ብሓቂ። ከምኡ ምዃንካ ከፅቡቕ ኢልካ ትሓስብ ዲኻ? እዋ። እዋ። ዋላ ሓንቲ ፀገም ምሳ የምፀል። ፈቃር እንድሕር ኣማኒ ተኾንካሲ እንታይ እዩ? ሰብ ተኣምኖም ሓደ ሓደ ግዜ እዋ። ዘይከውን ተኣሽሙ ብኸምኡ ጎዲእካ ይፈልጥን ኢልካ ትሓስብ? ትጉዳእ እንዲኻ ግን እንታይ ኢኻ እሞ ትልውጦ ነገር የብልካን። ምትእምማን ይሓይሽ። እዋ። ወላ ዳተጎዳእካ። እናተጎዳእካ ወላ። እዋ፣ ሓደ ሓደ እንታይ ይብል፣ ካብ ሕጂ ከምዚ ከውን ሰብ ዝበሃል ኣይኣምንን ገለ ብሎ። ኣባይካ ተቐይርካ ከዓ ምውስኻ መሊስካ ኢኻ ሰብ እናምንታይ ኢና ኮንካ ትመፅእ። ናብቲ ናቶም ባህሪ ኢኻ ንኣተኻ ትመፅእ። ዝሓሸ ንዓይ ኮን መስለኒ። ክትገብርዮ ዘይትደሊ ወይ ከዓ ዘይትፈትውዮ ግን ከዓ ትገብርዮ። ከምዚ፣ ብዙሕ ምሽ ትፍተን ድሕሪ ሕጂ ሰብ ኣይኣምንን እየ ገለ ብል። ግን፣ ኣላ ነብስኻ ስለ ትኣምን ኢኻ ሰባት ትኣምን። ከምዚ ውደሳ ገለ ከይመስል እምበር በቃ ድሕሪ ሕጂስ ኣነስ በቃ ከምዚ ተንኮለኛ ምዃን ኣይኮነን ግን ትጎርሕ። ሄረ በቃ ከምዚ በቃ ክኣምን ኣይክእልን እየ ምሽ ብል ግን ኣምን። ገድፎ ዘይክእል ባህሪ እዩ። ብዙሕ ግዜ ፈቲንክዮ? እዋ፣ ኣሚን እየ። እዋ። ፅዒርኩሉ ኢኺ ማለት? መራ። ተመሊሳትልካ? እዋ፣ ተመሊሳ። ዓጊብካ? እዋ፣ ደሓን። ካልእ ግዜ ከዓ ደሓን ከም ብፅቡቅ ጌርና ነብል ኢና። ቀዳማይ ዙር ዝነበረ፣ እዚ ይመስል ነይሩ ሕቶታትና። ይመስል ነይሩ። ገና ክንቅፅል ኢና። ክቡራት ተኸታተልቲ ዳህላክ ሪከርድስ ኣብ ምክትታል ትርከቡ ኣለኹም። ሳብስክራይብ፣ ሼር፣ ላይክ ምግባር ኣይትሕመቑ ክንብል ንፈቱ። ተመሊስና ንመፅእ ኢና። ሓራይ ክቡራት ተኸታተልትና ተመሊስናኩም ኣለና። ኣብ ዳህላክ ሪከርድስ ዝመሓላለፍ መደብ ኢኹም ትርእይዎ ዘለኹም። ሕጂ ናብቲ ዝቕፅል ናይ ፀወታ መደብና ክንሰግር ኢና። ፅቡቕ። እዚ ካልኣይ መደብና ናቱ መቐፀልታ ኮይኑ ምናልባት ግልፂ እውን ክኾነሎም ንተኸታተልቲ ከምኡ እውን ተወዳደርቲ ኢና ክንብሎም ዕዱማት ኣጋይሽና። ዕዱማት። እወ፣ ተኣሽሞም እኮ እዩ። ኮፍ ኣባህልኦም ኣተሓሕዝኦም ገለስ ከምዚ ናይ ውድድር ኣምሲሎም ኣሎ። እወ ወይ ኖኖ ኢና ኢልና ዘለና። በዚ ኢልናዮ ዘለና ብፍላይ ድማ እታ ኖኖ ቁሩብ ኣይፋል ገለ ኢልካ ክትነውሕ ስለ ትኽእል ኢና ሕፅር ኣቢልናዮ እምበር። ስለዚ፣ ኣነ ክሓተኩም እዩ። እወ ተኾይኑ እወ፣ ኖኖ ተኾይኑ ኖኖ ምባል እያ። ቀላል እያ ሓቂ? ሃሚኩ ቀላል እያ። ሰኒ። ዊንቲ ቀላል እያ። እወ ወይ ኖኖ? እዩ። ፅቡቕ። ብጣዕሚ ጠምየ ኣብ ዘይፈልጦ ዳስ ወይ ከዓ መርዓ ኣትየ በሊዐ ይፈልጥ። ኩላትና ኢና ብሓንሳብ። እወ፣ እወ። ብሓንሳብ። ናይ ሓባር ሕቶ እዩ። ኖኖ ኢኺ ተርእየኒ ዘለኺ እንጂ። ኖኖ ኢኺ። ኖኖ እኮ። ኖኖ፣ ኖኖ? ኦ፣ ኦ። ያ። ፅቡቕ። ንተኸታተልትኻ ኣርእይዎም፣ ንዓና ጥራይ ኣይኮንኩን። እወ። ኣውዳት ክልተ እወ ኢሎም። እወ፣ ብስራሕ ብዙሕ ስለ ትንቀሳቐስ። ኣብ ዝረኸብካ ኣብ ዘይትፈልጦ ኣቲኻ። ኣይተዓደምካ የበልካ። እወ፣ እወ፣ ስእሊ ወፊርና ነርና ኣብ ሓደ ቦታ ማለት እዩ። እወ፣ ሕጂ እቲ ዝነበርናዮ ቦታ ርሑቕ እዩ። ናይ በረኻ እዩ ነይሩ እቲ ስእሊ። ኣጋጣሚ ኣብታ ዓዲ ዝነበርናላ መርዓ ነይሩ። ተኺልና ኣቲና። ፅቡቕ ተቐቢሎምና። ከም ዕዱማት። ተመሲሕና። ከላ፣ ኖ፣ ምስ ንብረትና እንዲና ፍሉጣት ኢና እኮ። ኦኬ። ኣቲና ኣይንፈልጦም ኢና። በሊዕና፣ ተመሳጊና፣ ርሑስ ጋማ ኢልና ወፂና ማለት እዩ። ኣብኡ ክንቀርፅ ኢና ገለ ኣይበልኩሞም ወይ ክንሰርሕ ቪድዮ ኣይበልኩምን? ናብኡ ድዩስ ናብ ካልእ? ናብ ካልእ እኒኣ? ብስራሕ ኢና ወፊርና። እወ፣ ሕጂ ብስራሕ ተኾይኑ ኣብኡ ከም ካሜራማናት ዲኹም ኮንኩም? ኣይበልኩዎምን፣ ስቕ ኢልኩም እዮም ኣትዮም። ስቕ ኢልና ወፂና ምስ ንብረትና ኮፍ ኢልና ተመሲሕና ተመሳጊና ወፂና ማለት እዩ። ፅቡቕ። ዴቫ፣ ኣበይ ናይ መርዓ ኢኻ ኣትያ? ኣነ ኣብ ገዛ ባንዳ እየ። ሳዕስዒት ነይርና፣ ሾው ነይርና። ካብ ሾውና ተመለስና ከለና ገዛ ማይጨው ስለ ዝኾነ ኖርማል እዩ ገዛ ክኣቱ ነይረ። ግን ምጀማዓ ስለ ነበርና ገዛ ባንዳ ባህላዊ ማእከል እናሓለፍና ከለና እንታይ ደኣ እሞ ንእቶ ዶ ገለ ገለ ተባሂልና ማራ ኢና ከጅዕ ሞይትና ጋህ ኢልና ኢና ዘለና። እባ ገለ ኢልና ክገፍሕ መዓት እዩ። ኣቲና ድቃ ምዕድመት ወላ ሓንቲ ኣይተሰከፍና። እትው ኢልና ተቐቢልና ኣቲና ኮፍ ኢልና በሊዕና ሰቲና ወፂና ኣብኡ ከለና። ዕድመ ኣይነበረን ድዩ ኮይኑ? ገለ ገሊኡ ምሽ ኣሎ ኣብ ኣፍ ደገ ዕድመ ገለ። እተው ኢሎም ተቐቢሎምና ንዓና። ዕድል ጌርኩም። ዕድል ጌርና ኣጋጣሚ። ናትኩም ከም ዕዱማት እያ። ኣነ ግን ንኣሽቱ ከለና ዝከረኒ ብኣላምሽ ዳስ ኮይናስ ብድሕሪት ጨዲድካ ትኣቱ። ብኸምኡ ቢልና ንፈልጥ ኢና። ክንሰግር ዶ? እናንተ ሃለይቲ? ሕሳብ ከይከፈልኩ ብተመሳሳሊ ትኬት ፈተሪኖ ኣሽኪዐ ይፈልጥ እየ። ዋ። ዋ። ኣቱም ሰባት ትኾኑ። ዝእዎ ግን ንዓኺ ክትገብር ዘለኹ ዊንቲ? ኖ። ኖ እዩ ክትብል ዘላ። ጽቡቕ። ኣራይ። ኖ በዚ ሒለ እኮ ኣነ ዊንታ ሓፍቲ። ሚኮ። ኖ። እዋ። ታዲያ ንዓም ጥራይ። ክበዝሕ መዓት እዩ። ብዙሕ ግዜ። እዋ። እሞ ለማድ ኢኻ? ለማድ እያ። ካብ ትዝክረንካ ሓንቲ። ካበይ ናበይ ኢኻ ትኸይድ? ንትምህርቲ ድዩ ወላስ? ኣብ ኮርያ ነርና ንስዕስዓሉ ኣብ ኣስመራ ከሉ እዩ። ሕጂ ናብኡ ክንከይድ ኩሉ ግዜ ክንመላለስ ክንመላለስ ሓደ ሓደ ግዜ ወላ ስለ ሃለወካ ገለ ትራስን ደስ ዝብለካ ምሽ ናይ ንእስነት ገለ ከምኡ ንገብር ነርና። ብዙሕ ግዜ ኢና ከምኡ ጌርና። ተታሒዝኩም ኣይትፈልጡን? ተመሳሳሊ ትኬት ዲኹም ትሕዙ ወላስ ከይከፈልኩም ኢኹም ትፈልጡ? ከይከፈልና በብዓይነቱ። ገለገሊኡ ከምኡ ድገብር ነይሩ። እዘን ሓመዳዊ፣ ቢጫ፣ ሮዛ ገለ ትኬት ኣለዋ ነይረን። ከምኡ ክትኣቱ ከለኻ ቢጫ እንድሕር ሒዛ ገለገሊኡ ሕጂ ሮዛ ዝሕዛ ኣለዋ ከምኡ ቢጫ ሒዝካ ኣቲኻ ግን ትርጅረስ እንዲኻ። ዲኽኒ? ስለዚ በቲ ትኬት ዝተኣትዎ ነበርኩምስ ባስ ደገዝእ እውን ኣቢልኩም ክትኮኑ ትኽእሉ ኢኹም ማለት እዩ። እንታይ ግን ብዚ ተዘኪርኒ ኣብ ግዜ ቁልዕነትና ከምኡ ንገብር ኩሉ ወላ ንኤክስፖ ገለ መእተዊ እውን ትስእን ኢኻ። እዋ፣ ከምኡ በቃ ደስ ይብለካ። ኮርሶ ንባዕሉ ሾሊካ ትኣቱ ሽዑ ቅርሺ ሲ ከቢድ እዩ ነይሩ ማለት ንኣሽቱ ከዓ ስለ ዝነበርና። ጽቡቕ ሰኒ። ብብዝሒ ዝዝክሮ ነበርኩ ሲ፣ ኩዕሶ ብጣዕሚ ኢና ዝፈቱ። ሕጂ ብዙሕ ኣይፃወትና ኣለኹ። ኣትሒዝካ ምሽ ትፃወት ኢኻ። ክንብላዕ ከለና ኩላትና ኢና ከምኡ ንገብር። ዋላ መምለሲ ደይብልካ ኢኻ ትፃወት። እተን ረኪስካየን ዘለኻ እንተተበሊዕካ ፍልጥቲ እያ ዋላ ሓንቲ ብኣኻ ትምለስ ማለት እዩ። ሕጂ ኣብ ተሰዓርናሉ ግዜስ ከም ውሁብ ጌርካ ሳክ። ተታሒዝካ ትፈልጥ? ሓንቲ ግዜ ሓንቲ ቲኬት ሓደ ግዜ እንታይ ጌርና ሓንቲ ናይ ሓደ ሰብ ጥራይ ቲኬት ነይራ። ጋንታ ሙሉእ ኢኻ ሕሰብ ሸውዓተ ሰባት ገለ ኢኻ። ሕጂ ክሓልፍ ከሎ እንዳተቐባበልካ እንዳተቐባበልካ ትበፅሕ ትመሓላለፍ ነይራ። ኣብ መንጎ ሓደ ዓብ ሰብኣይ ነይሩ መሕለፊ የብሉ ገለ ይብሉ ጠጠው ኮይና ቲኬትካ ከፊለ ከፈልካ ገለ ነይሩ ሓደ ግዜ። ሕጂ የጋጥም እዩ ናይ ቁልዕነት እዩ። እሞ እንታይ ኢሎምኹም ኣውሪዶምኹም ወላ? ጋንታ ሙሉእ እንዲና ፍልጥቲ ዋላ ሓንቲ ኣማራፂ የለን። ዴቫ ተራኺብካ ትፈልጥ? እዋ። ኣይተረኸብኩን። ኣይተረኸብካን ወፂኻ እያ። ፅቡቕ ንቐፅል ኣለና። ኣብ ፊልም ምስ ዳይሬክተር ወይ ከዓ ተዋሳኣይ ወይ ከዓ ደራሲ ተባኢሰ ስራሕ ኣቋሪፀ ይፈልጥ። ዋ። ደይተሓተ። እንታይ ደኣ ይብልዎ እዚ ደኣ? ፅቡቕ ኮነ ኢልኩም ትገብሮ ኣለኹም እዩ ዝመስል ግን። ፅቡቕ እሺ ሚኮ መዓስ ይጓል እዚ ኩሉ ዓንተዎ ትብልና ነበርክ ሲ ቁሩብ። ኣይ ደኖ ማለት ሕማቕ ባእሲ ገለ እኮ ኣይኮነን። ኦኬ ከመይ ድዩ ደኣ? ስልካ ኣይትረዳዳእን ምሽ? ደስ ኣይትብለካ ሽዑ ከለኻ ክስታይ ትኸውን ሙድ ብዙሕ ግዜ ድዩ? ኣይ ሓንቲ ግዜ። ከመይ ነይሩ እቲ ኣጋጣሚ እስከ ኣዕልልና። ኣይ ደሓን ትትረፈኒ። ማለት ናትኪ ፀገም ድዩስ ናቶም? ማለት ናይ ክልቴና እኮ ኣይኮነን። ንሱ ካብ ኣዘራርቡ ኣነ ከዓ ንምንታይ ከምኡ ዓይነት ዘረባ ዝዛረበኒ ኢልካ ምሽ ትሓረቕ ከምኡ እያ ነይራ። ሽዑ ዋላ ብድሕሪኡ እኮ ከረዳእኒ ዋላ ፈቲኑ ግን ዲስኣፖይንት ኮይኑ ምሽ በቃ ከምዚ ቀይጭ መፃካ ነገር ከምኣ ኮይና እያ። ብኣ ተቋሪፃታ ስራሕ። ፅቡቕ። ዊንቲ ኢኻ። ኣብ ስውር ስፌት ኣብ ስውር ስፌት ሲዝን 1 ወዲአ እየ። ኣብ ሲዝን 2 ኣይነበርኩ። ዝኾነ ጉድለት ነይሩ ናይ ኣሰራርሓ ማለት እዩ። ደስ ስለ ዘይበለኒ ካብታ ስራሕ ወፅየ። ብባእሲ ይኮነ ማለት እዩ። እወ ከምዚ ብውልቂ ገለ ኣይኮነን። ብሓፈሻ ምሻ ኣሎ ኣብ ስራሕ ክኸውን ትደልዮ ነገር እሞ ዘይከውን ይብል። ሽዑ ንኹላትካ ጎዲእካ ስኢልካ ንስለ ምስራሕ ጥራይ ከድካ ሲ ነታ ብምልእታታ ስራሕ ከምዚ ትብክላ ገለ ኮይኑ ይስምዓካ። ሶ በቃ ኣነ ክእለ ገለ ኢልካ ትስእለ። ኣብዚ እንታይ እዩ ከምዚ ዓዳዲ ግዜ እቶም ደረስትን ከምኡውን ዳይሬክተራትን ተዋሰእቲ እዮም ከምዚ የሕብጡና ኢሎም ይዛረቡ። ተዋሳእቲ ከዓ እሶም እዮም። ሕጂ ብዝኡ ደይምርዳእ ይፍጠር እሞ ከመይ ክትርእዮ እዚ? የጋጥም እዩ ብዝኾነ ምኽንያት የጋጥም እንድዩ ግን ኣብኣ ግን ማራ ከምዚ ባእሲ ገለ ገለ ኣይኮነን። ከምዚ ግን ብሓፈሻ ምሻ ኣሎ ክዕረ ትደልዮ ነገራት ትዛረብ እሞ እንድሕር ዘይተዓርዩስ በቃ ኣነስ ክእለ ካብዛ ስራሕ ገለ ትብል ብኸምኡ እየ ኣቋሪፀ። ፅቡቕ። ኦኬ፣ ሚኮ ኸ ኣበየነይቲ ፊልም እያ ጀሚርክያ ነርኪ ዲኺ? ኣብ መበል ክንደይ ኣቋሪፅክያ? ክጅመር ከሎ ክጅመር ገለ ስክሪፕት ገለ እንዳተባህልና እንዳተዛረብና እያ ኣጋጢማትና። ኣይተጀመረትን ነይራ እታ ስራሕ። ኦኬ። ንወለደይ ህያብ ሂበዮም እፈልጥ። ኣርባዕተ እዋ። ዋው፣ ዘይተጸበኹዋ መልሲ እያ ትገርመካ። ዘይተጸበኹዋ። ጽቡቕ፣ ብሰኒ ክንጅምር። ኣደይ ንዓይ መሓዛ እያ ብኹሉ ነገራ ማለት እዩ። ማለት ከምዚ ብዙሕ ነገራት ንሰማማዕ ኢና፣ እቲ ቋንቋናስ ሳይ ንገብር ኢና። ተፈላለዩ እዩ። ብዙሕ ግዜ። ብዙሕ ግዜ። ሓደ ካብኡ ከዓኒ ክዳን ደስ ይብላ። ትፈትዎ ስለ ዝኾነ። ማለት ደስ ብለኒ ንዓይ ትፈትዎ ኢለ ስለ ድሓስብ። እቲ ኣጋጣሚታትካ ኣብ ኣውደ ዓመት ድዩ ወላስ ዝኾነ ነገር ኣብ መዓልቲ ኣዴታት ድዩ? ኖ ኖ፣ ከምዚ ኣብቲ ከባቢኻ ምሽ ናይ ዱባይ ሸቀጥቲ ገለ ኣለዋ። ሕጂ ንብረት ከምፃ ከለዋ ደስ ዝበለትካ ሰብኣይ እዚኣስ ምስ ማዘር ትኸይድ እያ ገለ ኢልካ ካብኡ ብዙሕ ግዜ ማለት እዩ ዝተፈላለየ ኣጋጣሚታት። ከም ህያብ ዲኻ ትባ ወለስ ገዚእኻ ኢኻ ተምፀላ? ኖ ኖ፣ ሞሱ ደይኮነን ህያብ ገዚእ ባሲ። ህያብ ማለት ኣሎ ኩሉ ህያብ እዩ፣ ግን ንህያብ ሕጂ በርዝደይ ክኸውን ከሎ ስፔሻል ብህያብ ጌርካ መደብ ጌርካ። ገለታት ትህቦ። ኣብ ዝኾነ ኣጋጣሚ ደስ ዝበለኒ ነገር ተርእየ ይዘላ ክሄድ ማለት እዩ። ሕጂ ከም ሸፊንካ ህያብ ኣምፅኤልክ ኣለኹ ኢልካ ድዩስ ወላ ኣስኡ ኢልካ ገዚኤልኪ? ሕጂ ስለ ድፈላለዩ እዎ። ሕጂ ምስ ከምኡ ሕጂ እዚ ደይለመድናዮ ነገር እንዲ ዝበዝሕ ግዜ ማእት ገዚእና ንኸይድና እኮ ዝኾነ ሒዝካ ትኸይድ ኢኻ ገለ እዚኣ ንዓኽ ገለ ትብል፣ ግን ብፍሉይ ሕጂ ዝኾነ መደብ ጌርካስ ከምዚ ሰርፕራይዝ ንብሎ ብትግርኛ ቁሩብ ሃንደበታዊ ምሕጓስ። ሓንቲ ግዜ ሰርፕራይዝ ገይረያ ንማዘረይ። ምሳኻ ገሊኦም ካ ትፈልጡ ኢኹም። መጀመርታ ቫለንታይን ደብዓልኮስ ምስ ማዘረይ ኣብ ኤልኤ ሰርፕራይዝ ኢኻ ገይራ ኣይፈለጠትን። ሒዝያ ወፅኤ ቫለንታይን ተደሪርና ገለ ብጣዕሚ ፅቡቅ ምሸት ኣምሲና ገለ ሽዑ መዘከርታ ትኮነኒ ኢላ ፎቶ ተሳኢልና። ንሳ ናይ ብሓቂ ሰርፕራይዝ ገይራ ማለት ደይተፀብየቶ ነገር እዩ ነይሩ። ዋው፣ ብጣዕሚ ደስ ዝብል ንግሉፅነቱ። በዚ ኣጋጣሚ ብጣዕሚ ከመስግነካ ሰኒ። ሚኩ። ኣነ ንማማ ሰርፕራይዝ ዝገብራ ማለት ዝኾነ ህያብ ዝገርላስ ነደይ እዩ። ማለት ነንእሽተይ ትገብር ኢኻ ሳምታይምስ ወላ ከም ገለ ደሞዝ ተዋብ ከለኻ ገለ ማማ እዚ ናይ ነዳዲ ኢኺ ገለ ኢለስ ካባይ ትፅበን እያ፣ ግን ናይ መኪና ድዩ ገለ ናይ ነዳዲ ገለ ስለ ኢለ ህባ። እዚኣ ዓባይ ሰርፕራይዝ ኢለ ዝገበርካ ማለት ንዓ ኣይግባኣን እዩ ንእሽተይ እዩ ስቲል፣ ግን ኣውደ ዓመት ኩሉ ግዜ እንታይ ትብለኒ ነይራ፣ መጀመርታ ቲቪ ፍላት ስክሪን ምስ መፀስ ተቐይራ ቀይራትና ሽዑ ዓባይ ኮይና እያ ትስምዓካ። ሽዑ በቃ ደስ ብለካ ገለ፣ ግን ድሓር እንዳኸደ ግዜ ክመፅእ ከሎ ገለ ካብኡ እንዳዓበየ እንዳዓበየ ምሽ መፅእ ቲቪ ማማ ቀይርና በጃኻ እዚኣ ማማ ከምዚኣ ኣነ ሞር ናይ ገዛ ዶኬር ገለ መለ ዝግደስ ካብ ኣሕዋተይ ገለ ደሓን ደሓን ኣነ ዓመ ገይረ ኣለኹ እንዶ ስኺ ሰሪሕኪ ዲኺ ወላ ገለ ስኺ ዓመ ክትገብርለይ ገለ ኢላትኒ ማለት እዩ። ሕጂ እዚ ቀረባ ግዜ ሽዑ ዓባይ ቲቪ ቀይረላ። ዋው፣ ከመይ ነይሩ ተሓጓሳ? ብጣዕሚ ተሓጒሳ፣ ወራ ተሓጒሳ ማለት ካብ ላዕሊ ክገብረላ ኣይደሊ ግን እዚኣ ገይረላ ማለት እዩ። ጽቡቅ፣ የመስግን። የሐጉሶም ዕጋበት ትህቦ እምበር ዓቢ ነገር ኮይኑ ይኮነን። ዴቫ። ኣነ እኮ ቀረብተይ ዝፈልጥዎ ተኮይኖም ፋዘር ኣይፈቱን እዩ ሳፕራይዝ ገለ ህያብ ገለ ብዙሕ እንታይ ይከውን። ምክንያት ኣለዎ ድዩ ከምኡ ንምፅልው? እንደ ምሻሎ ኣይ ናይ ባህሪኻ ምሻሎ ከምኡ ዓይነት እዩ። ሕጂ ኣነ ንሓወይ ኣነ ጥራይ በይነ ዘይኮንኩ ወላ ብራዘረይ ገለ ኩሉ ግዜ ክንወፅእ ወይ ዝኾነ ነገር ሰለ ክንሕዝ ከለና ገለ ክዳን ገለ ገለ ንገዝኣሉ ገለ ምሽ ወላ ከምኡ እዩ ኣይርድኦኒ ከምዚ ሳፕራይዝ ነገር ገለ ብዙሕ ኣይኮነን እምበር ህያብ በዓት ሂብና ኣለና። ኣነ ንባዕለይ ብገዛእ ርእሰይ ትዝክር? ቱታ ገዚኤሉ ሓደ ግዜ ይጎይ እዩ ንጎ ንጎ ገለ ምጉያ ይፈቱ እዩ። ቱታ ገዚኤሉ ነይረ። ኣነ ከዓ ከምዚ ብፍሉይ ማለት እዩ ከምዚ ገይረ ገለ ተናይት ገለ ህያብ ኣይኮነን፣ ግን ምስ ብዓቕምኻ ከምዚ ዓቕሚ ነብስኻ ምስ ትገብር፣ ንኣብነት ምስ ማዘርካ እንዳኸድካ ከለኻ ገለ ዋይ ዊንቲ ጓለይ እዚኣ ክዳንስ ክትፅብቕ ምሽ ገለ እንድሕር ኢላትኒ ሰማዊተስ በቃ ግድን ክገብራ ኣለኒ። ስፔሻል ከዓ ምስ ባባ ማራ ኢና ፍሬንድስ፣ ከምዚ ማራ እዩ መሓዘይ። በቃ እንዳኸድና ከለና ገለ ዝኾነ ምስ ቡቲክ ኣቲና እንድሕር ቦዲ ወይ ገለ ዝኾነ ነገር እንድሕር እዩ በቃ ከምዚ ዋላ ምስ ሓደ ሓደ ግዜ ሉ ትስእነሉ ዋላ ቅርሺ ገለ ምስ ትስእነሉ ተማይትካ ሽዑ ረኺብካ ትወስደሉ ሰርፕራይዝ ምግባር ክፈቱ ማለት እዩ ገብረ። ግን ከምዚ ማራ ከምዚ ዓቢ ነገር ገለ ትብሎ ምስ ከምኡ ኣይኮነን በቃ። ትኽክል። ብፍላይ እንታይ እዩ ኩላትና ንፈልጦ ኢና ኣብቲ ጥበብ ዘሎ ሰብ መንእሰይ ኮንካ ንቤተሰብና ብዙሕ ኣይነብል ኢና። ትሕቶ እውን ንዕኡ ኣመልኪቱ ዝወፀ መስለን እንታይ እዩ ንድፈተናዮ ወይ ሎማዓንቲ ንተፋለጥናዮ ወይ ዝተፋለጥናዮ ንዑ ክነሐጉስ ነፅዕር ኢና ብዙሕ ነገር። ወለድና ግን ብዙሕ መስዋእቲ ገይሮምልና፣ ንዓና ክብሉ ብዙሕ ነገር ገይሮምልና፣ ኣይንዝክሮም ንሓደ ሓደ ግዜ። ስለዚ ንስኹም ኩላትኩም እወንታዊ መልሲ ስለ ዝነበረ የመስግነኩም። ከማኹም ክኸውን ኩሉ ኣብ ኣርቲ ዘሎ ክኸውን ይኽእል፣ ኩሉ መንእሰይ በዚ ኣጋጣሚ ክንላቦ ንፈቱ ብሽም ዳህላክ ሪኮርድስ። ዕጋበት ክህበካ እዩ። ሓደ ነገር ገዚኡ ክህበካ ሰብን ብናይ ጊፍቲ ጠቕሊሉ ህያብ ክህበካን ኣሎ ዝኾነ ፊሊንግ ኣሎ። ሶ ዜሩ ዜሩ እቲ ምግባሩ ኣገዳሲ እዩ። ንቐጽል። ከመይ ኣሎ ውድድር? ትፈትዎ ኣለኹም እዮም? ብዙሕ ሰዓት ገለ? ጽቡቕ። ክቐጽል ኣለኹ። ፍሉጥ ሰብ ኣፍቂረ ይፈልጥ። ሓስበላ። ኣወዳት? እዋ፣ እንታይ ደኣ እዩ? ሓፋ ይበል። ሰብ ንሓስበላ። ፍሉጥ ሰብ። ተዘራሪብኩም ዲኹም ክልቲኦም? እዋ፣ ሕጂ ብፍላይ ግልፂ እውን ክኾነልና፣ ሕጂ ፍሉጥ ሰብ ኣሎ። ሓደ ሓደ ግዜ ብቐደም እንታይ የጋጥም ነይሩ? ዝክሮ ናይ በዓል ሻሩክ ካን ገለ ዝነበረሉ ግዜ ዝክር ተኾይኑስ፣ በቃ ኩላ ጓል ኣብ ገዛኣ ትልጥፍ። ናቱ ገለ በቃ ኣፍቂረዮ ዓቢደ ገለ ሰማ ጨሎ ድኸዳ እውን ኣለዋ ገለ በሃል ነይሩ። ከምኡ ነገር ፍሉጥ ኣሎ እሞ፣ ግን ክትረኽቦ ከም ዘይትኽእል ወይ ክትረኽቦ ትኽእል ኢኻ ብዝኾነ ኣጋጣሚ። ህይወት ከምኡ እያ። ግን ብፍቕሪ ትወድቕ በቃ ጽልል እሱ ተዘይ ኣቢለ ገለ ትብል። ማዕረ ክንደይ ነበረና። ሰለስተ ብሓደ ኣሎ። ጽቡቕ። ኣረ፣ ዊንቱ ንገርና። ዊንቱ ጀምር። ኣይ፣ ቀዲምክን ንሳትክን ይኹን ኣውፅኦ። ጽቡቕ። እንታይ? ማለት ብኸመይ ርኢኽዮ፣ ብኸመይ ፈቲኽዮ? ሽም ኣይንሓተክን። ደሓን ወዲ ሽም። ሰብ ዓቢ ኣርቲስት እዩ። ከምዚ ኣለና ኩላትና ኣብ ኣርት ዘለና ሰባት ማለት እዩ። ሕማቕ ኣይኮነን፣ ግን ተመሳሳሊ ባህሪ እዩ ዘለና። ከምዚ ኣሎ ዋላ ከምዚ ተመሳሳሊ ዓይነት ባህሪ ኣለና። ካባና፣ ካብ ናትና ዓለም ውፅእ ዝበለ ዓለም እዩ ዘለዎ። የለን ኣብቲ ባህላይ ከመይ ገይራ ከም ዘረዳእኩም ኣይፈልጥን እየ፣ ግን ኣብ ኩሉ ዘየለ ሰብ እዩ። ከምዚ ኣብ ሎሚ ኮይኑ ብዛዕባ ፅባሕ ዝሓስብ ሰብ ገለ ገለ ግን ክረኽቦ ኣይክእልን እዩ። ግን ብጣዕሚ እየ ዘፍቅሮ። ስቲል ክሳብ ሕጂ ማለት እዩ። መን እዩ ክንፈልጥ ንኽእል ዲና? ሽግር የብሉን። ምስክር ድዩ? ቶማስ ኣልኣዛር። ብጣዕሚ እየ ከምዚ ሻሎ ማራ እዩ ሓወይ ብምሒር ካብ ሻሎ ከምዚ ማራ ምሽ ሕውነት ትበዝሕ ልዕሊ ዓቐን ገለ ልዕሊ ኣቦኻን ኣዴኻን ገለ ይኸውን ኣብ ሓደ ጉጅለ ገለ ምሻሎ ሽዑ ማራ ትናፍቖ ሰብ በቃ። ሓቅኺ ኢኺ ዊንቲ፣ ብፍላይ ቶማስ ኣልኣዛር ብዙሓት ኣድነቕቲ ኣለዎ እዮም። በዚ ኣጋጣሚ ብዘለዎ ጽቡቕ ክህሉ፣ ናይ ጥበብ እውን ብዙሓት ብሕጂ እውን ክሰርሕ ኢልና ተስፋ ንገብረሉ እዩ። ካብቲ ዝሪኦም ናይ ግጥሚ ኩርናዕ ዜማታቱ፣ ድምፁ ንባዕሉ ብዙሓት ኣድነቕቲ ኣለዎ፣ እቲ ርጉደቱ ማለት እዩ። ስለዚ ትኽክል እዩ። በዚ ኣጋጣሚ ነመስግነኪ፣ ንዕኡ እውን ንስራሕቱ ነመስግን። ኣብ ቀጻሊ እውን ብዙሕ ስራሕ ካባኻ ንጽበ ኢና፣ ቶም ሓውና። ዴቫ፣ ናባኻ ኢና። እንታይ ደኒንካ ዴቫ? ወላ ሓንቲ። ሓፊሩ። ሓኒኸ። ተዘኪርካ ማለት እዩ፣ ናብቲ ተመሊስካ ናብቲ ግዜ እሱ። እወ። የዕልለና እሞ፣ ብኸመይ፣ ኣብ ምንታይ ርኢኻያ? ተዋሳኢት እያ፣ ደራፊት እያ ከዓ። በቃ ካብ ቀደም እየ እንደ ክብለካ ምሽ ክራሽ ዝበሃል ኣሎ፣ ካብ ቀደም ደስ ዝብለካ ሰብ። ከምኡ እየ ነይረ ኣብኣ። ኣይትፈልጠኒ እንተኸውን ንሳ ኣይትፈልጠኒ፣ እርግፀኛ እየ። ኣነ እየ ዝፈልጣ። እዚ ኩሉ ሚድያ ዳሰራሕካ። እወ፣ ደሓን። ሞር እንታይ ስሒቡካ? ቋንቋ ዘይትሰምዕ ድያ ኮይና ትግርኛ? ጽቡቅ ገይራ። እንታይ ስሒቡካ ካብ ናታ ሞር ንኸተፍቅራ ድገበረካ? ኩሉ ነገራ። ዘርኢ ወይ ንገረና። ኖ፣ ኖ፣ እሳ ስለ ዘይፈለጠትካስ በዚ ኣጋጣሚ ትፈልጠካ ኢልና። ሰምርልካ እውን ንኽእል እዩ። ምናልባት እሳ እውን ተመሳሳሊ ስምዒት ክህልዋ ይኽእል እዩ። ግደፍ፣ ይሓልፍ። ግደፍ። ጽቡቅ፣ ንቐጽል። ሚኪ፣ ናባኻ ክንሰግር ኢና። ናይ መጀመርያ ዓርከይ ዝነበረ እዩ። ማለት ኣብ ምንታይ ስራሕ ኢኺ ርኢኽዮ? ደራፋይ እዩ። ኣብ ፋሽን ሾው ናይ ሩፍታሌም 2017፣ ናይ ሩፍታሌም ፋሽን ሾው ነይሩ። ኩላትና ደረፍቲ ሞዴላት ተባሂልና ነርና ባጽዕ ማለት እዩ። ንሱ ኸዓ ሽዑ ባጽዕ ወሪዱ ማለት እዩ። ምስ ኣነ ዝፈልጣ ሰብ ጁዲ ማለት እዩ። መሓዛይ ናቶም ግሩፕ ስለ ዝፋለጡ ስለ ዝኾኑ ብሓንሳብ ወሪዶም ማለት እዩ። ኣባይ ኣሳይ ኣላልያትና ፋይታትና ኣይፈትዎን ነይረ፣ ብጣዕሚ ይፀልኦ ነይረ። ብዝኾነ ሪዝን ኣይነበረኒ እኮ መፅልኢ፣ ግን በቃ ኣይፈትዎን ነይረ። ግን በቃ ከምዚ ኩሉ ግዜ ዝብል ሓደ ግዜ ካብ ናቱ ወላ ብዙሕ ነገር ዘበልኮ ኣነ ወላስ ከምኡ ጌጋታት ዝገብር ግዜስ ነይሩ ኸውን እዩ ማለት ከምዚ ሰብ ከይፈለጥካ ኩላካ ጃጅ ትገብሮ ነገር ምሻሎ ሽዑ ክትሓስቦ ዝፀናሕካ ሰብ ካልእ እስኻ ኮይኑ ዝፀናሕካ ካልእ ኮይኑ ዝፀንሕ እዩ። ድሓር በቃ ምስ ተቐራረብና ምስ ተራኸብና ገለ ኣነ ክግምቶ ዝፀናሕኩ ካልእ ከክፉ እዩ በቃ። ግን በቃ ንዓይ ኮይኑ ዝፀናሓኒ ግን ካልእ እዩ ነይሩ። ሽዑ ርክነት ጀሚርና ማለት እዩ። ቀፂሉ ድዩ ፍቕሪ? ማለት ሕጂ እውን ኣብኡ ኢኺ ዘለኺ ማለት እዩ? የለናን ሕጂ ኦልሞስት 2 ዓመት ዳርጋ ሳልሳይ ዓመትና ጌርና ድሕሪት ተፈላለና። ደርፍታቱ ስሕበኪ ነይሩ ቅድሚ? ኣይ ማለት ብዙሕ ብደርፊ ገለ ከማን ዘይኮንኩስ ኮነ ኢለ ከምዚ ምስ ኣርቲስት ክኸውን ኢለ ኣይኮንኩን ከማን ኣይ ብዙሕ ናይ ከምኡ ስታይ ባህጊ ገለ የብለይን ሓቂ ዘረባ ግን። ክሊፕ ክትሰርሒ ገለስ? ኣይ በፍፁም በፍፁም ኣይሓስቦን ከማን ይፀልኦ እንድየ ነይረ። በቃ ምስ ተቐራረብና ዝመፀ ስምዒት እዩ ከምዚ ምሻሎ ከምዚ ክትሓስቦ ትምነዮ ዝነበርካ ወዲ ሞስ ግን ሽዑ ንሱ ከርእየካ ምስ ጀመረ ሽዑስ ኣሎ ዝስምዓካ ስምዒታት ዝረኣኻ ትሓስቦን ትሰምዖን ዝፀናሕካን እንተኮይኑ ዝፀንሐን ከዓ ካልእ ስለ ዝነበረ መቸም ፅቡቅ ሰብ ስለ ዝነበረ ንዓይ ሸዓ በቃ ከምኣ ተቐራሪብና ተለማሚድና ማለት እዩ። መን ሽሙ ድዩ? መን እዩ? ዘኪረ ኣለዎ። መን እዩ ሽሙ ትነግርና ኸዓ ክንፈልጦ ንሕና እውን። ማለት ካልኦት ሰባት ብደገ ንትፀልእዎ ምስ ቀረብዎ ከዓ ባህሪኡ ከምኡ ሰናይ እንድሕር ኮይኑ። ፊሊ ራስ ነድኒ ነይሩ። ክሕርቀኒ ተደልዩ ንዕፀፎ ነይሩ። ኣይትሰከፊ፣ እዚ እኮ ጀስት ዕላል እዩ፣ ምሽ ኩልና ክስታይ ንገብሮ ነገር የለን። ከም ዝበልክዮ እዩ፣ ከምዚ ብዙሕ ግዜ ብዙሕ ሰብ ወላ መሳርሕቲ ወላ ምንታት ብደጊኡ ክፈትዎ ይፀንሑ እሞ ግን ምስ ቀረቦ ዝፈትዎ ሰባት ኣሎ ሓቂ ከይኹን ንሱ ግን ንዑ እውን ሰብ ብደጋዊ ትርኢቱ ካብ ዝፀልኦ ውሽጡ ሰናይ ከም ዝኾነ እውን ስሙ ምንጋር ወላ ሓንቲ ክስታይ ኣይኮነን። እዚ ዘሎ ነገር እዩ፣ ደጋጥም እዩ ኣብ ኩሉ ሰብ። ኢሳያስ ደበሳይ። ሃለቃ። እወ፣ ጽቡቕ። ማለት ብግልጺ ኾንካ ምባል ሓደ ሓደ ግዜ እውን ብርእሰ ተኣማንነት ምዝራብ ናይቲ ኣብ ጥበብ ደሎ መግለጺ እዩ ስለ ዝኾነ። ብሕሹኽሹኽ እኮ ሰብ ምስምዑ ይተርፎ። ያ፣ ብዙሕ ሰብ ይፈልጥ ነይሩ እዩ። እዚኣ እኮ ኣወዳት እዮም መብዛሕትኦም፣ ወይ ጓል እውን ክትከውን ትኽእል እያ። እወ፣ የጋጥም እዩ። ዓርከይ ዶና ኣርግጸለይ ኢሉ ሰዲዱኒ፣ ንባዕለይ ኣርጊጸያ እፈልጥ። ኦር ነዋልድ ከኣ መሓዛይ ወዲ ሕተትለይ ኢላ ሰዲዳትንስ ንባዕለይ ተቓጢበ እፈልጥ። ኖ፣ ኖ። ሰናይ፣ እወ። ሓደ ብሰለስተ ዲኻ ተገልቢጡ ሕጂ። እወ፣ ገርመካ እዩ ብጣዕሚ። እሺ፣ ሰናይ ሓውና። ካልኦት ብዛዕባኺ ዝህብዎ ግምት ወይ ከዓ ዝዛረብዎ ዘረባ ማዕረ ክንደይ የተሓሳስበኪ? ንወለድኺ ዝሓባእክዮም ነገር?